ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሰሙን ኣገረምቲ ዜናታት ዓለም ሒዝና መጺና ኣለና። ሰናይ ምክትታል። 4.2 ቢልዮን ዶላር ንድኻታት ዝመጠወት በዓልቲ ጸጋ። ማኬንዚ ስኮት ዝተባህለት ኣሜሪካዊት በዓልቲ ጸጋ ኣብ ዝሓለፈ ኣርባዕተ ኣዋርሕ ብፋንድ ባክ ንዝፍለጥ ንድኻታት መግቢ ዘዐንግል ትካላት ግብረ ሰናይን ንኻልኦት ኣብ ህጹጽ ረድኤት ዝነጥፋ ትካላትን ልዕሊ 4.2 ቢልዮን ዶላር ኣበርኪታ። እዛ ኣብ ዓለም ብሃብታ መበል 18 ደረጃ እትስራዕን ልዕሊ 60 ቢልዮን ርእሰ ማል ዘለዋ ቢልዮነር ነዚ ዝተጠቕሰ ገንዘብ ኣብ መንጎ 380 ትካላት ግብረ ሰናይ ኣከፋፊላቶ። ኣብዚ እዋን ብብዝሒ ተላባዒ ዘሎ ሕማም ኮሮና ቫይረስ ንቁጠባን ጥዕናን መዳይ ህዝቢ ዓለም ብሓፈሻ ንደቂ ኣንስትዮን ድኻታትን ጸለምትን ከኣ ብፍላይ ክሃሲ ከሎ ንሃብቲ ቢልዮነራት ከኣ ብተዓጻጻፊ ኣዕሪግዎ እዩ ዝበለት ኣብዚ ዓመት እዚ ጥራይ 23.6 ቢልዮን ዶላር ኣታዊ ዝረኸበት ማኬንዚ ነቶም በዚ እዋናዊ ሕማቕ ኩነታት መናበሮም ተሃስዮም ዘለዉ በተኻት ኣሜሪካውያን ንምርዳእ ልግሲ ከም ትቕጽል ብተወሳኺ ኣፍሊጣ። ምስ ካልኦት ሰባት ክከፋፍሎ ዝኽእል ዘይተመጣጠነን ዘይተኣደነን ሃብቲ ኣለኒ ክትብል ማኬንዚ ኣብ ዝሓለፈ እዋን ንዝበዝሐ ክፋል ናይ ጸጋኣ ንተፈላለዩ ወገናት ክትምጥወሎም ምዃና ቃል ብምእታው ክታማ ኣንቢራ እያ። ኣብ ዝሓለፈ ወርሒ ሓምለ ን116 ትካላት ግብረ ሰናይ 1.7 ቢልዮን ዶላር ዝለገሰት ጓል 50 ዓመት ማኬንዚ በዓልቲ ቤት ነቲ 184 ቢልዮን ዶላር ርእሰ ማል ብምውናን ኣብ ዓለም ብሃብቱ ኣብ ቀዳማይ ደረጃ ዝስራዕ ወናኒ ኩባንያ ኣማዞን ዝኾነ ኣሜሪካዊ ጀፍ ቤዞስ ዝነበረት ኮይና ዝበዝሐ ኣካል ናይቲ ሃብታ ኣብ እዋን ፍትሕ ዝተረኸበ ምቅሊት ምዃኑ ይንገር። እዞም ኣብ 2019 ዝተፋትሑ መጻምድቲ ኣብ ሓዳር ኣብ ዝነበሩሉ እዋን ሰለስተ ኣወዳት ዘፍረዩ ክኾኑ እንከለዉ ራብዐይቲ ቻይናዊት ጓል ኣንስተይቲ ድማ ብሞግዚትነት ንምዕባይ ከም ጓሎም ተቐቢሎማ። ን53 ዓመት ኣብ ኣፍንጭኡ ዝተቐርቀረት ሳንቲም። ኣብዚ ሕጂ እዋን ወዲ 59 ዓመት ኣኺሉ ዘሎ ሽሙ ዘይተገልጸ ሩስያዊ ወዲ 6 ዓመት ከሎ ብዘይፍላጥ ናይ ሓጺን ሰልዲ ማለት ሳንቲም ናብ ኣፍንጭኡ ኣእተዋ። ወለዱ ኣዝዮም ተረርቲ ስለ ዝነበሩ ከኣ ካብ ፍርሒ ተላዕለ እንታይ ከም ዘጋጠሞ ከይነገሮም ስቕ ኢሉ ኣስቀጠ። እዚ ሰብኣይ ኣብቲ እዋን እታ ሳንቲም ብዙሕ ሽግር ስለ ዘየምጽኣትሉ ብኡ ኣቢሉ ረሲዕዋ። ኣብ ቀረባ እዋን ግን እታ ሳንቲም ናይ ምስትንፋን ጸገም ክትገብረሉ ስለ ዝጀመረት ንየማናይ ኣፍንጭኡ ድማ ምሉእ ብምሉእ ስለ ዝዓበሰታ ናብ ሕክምና ከይዱ። ንሱ ኣብ ሕክምና መርመራ ምስ ተገረሉ ኣፍንጭኡ በታ ሳንቲምን ኣብ ከባቢኣ ብዝተፈጥረ ጸጸራትን ከም ተዓብሰት ተረጋጊጹ። ድሕሪ እዚ እታ ኣብ 1989 ምስ ምፍራስ ሕብረት ሶቬት ነበር ኣገልግሎታ ዘብቅዐት ሳንቲም ሓካይም ብዝገብርሉ መጥባሕቲ ድሕሪ 53 ዓመት ካብቲ ተቐቢራትሉ ዝነበረት ድፋዕ ናይ ኣፍንጭኡ ወጺኣ። እቲ ሕሙም እታ መልክዓ ዝተደወነትን ዝመረረትን ሳንቲም ምስ ተኣለየትሉ ከም ልቡ ምሉእ ብምሉእ ከስተንፍስ ከም ዝኸኣለን ድሕሪ ሰለስተ መዓልቲ ድማ ናብ ገዝኡ ከም ተፋነወን እቲ ምንጪ ዜና ይጠቅስ። ብመጻወድያ ትዊተር ትሽዓተ መንእሰያት ዝቐተለ። ብትዊተር እናተላለየ ናብ መንበሪ ገዝኡ ብምዕዳም ትሽዓተ መንእሰያት ዝቐተለ ጃፓናዊ ዝሓለፈ ሰሉስ ንሞት ተፈሪዱ። እዚ ታካሂሮ ሺራይሺ ዝስሙ ትዊተር ኪለር ዝብል ቅጽል ስም ድማ ዝተዋህቦ ቀታሊ ነቶም ኣብ ማሕበራዊ ሜድያ ትዊተር ተላልዮም ካብ 15 ክሳብ 26 ዝዕድሚኦም ሸሞንተ ደቂ ኣንስትዮ ሓደ ወዲ ተባዕታይ ግዳያት ካብ ወርሒ ሓምለ ክሳብ ወርሒ ጥቅምቲ 2017 ብክሳዶም ሓኒቑ ከም ዝቐተሎም ኣካላቶም ድማ ከም ዝቆራረጾም ዝተኣመነ ክኸውን ከሎ ምስ ተላለዮም ርእሶም ክቐትሉ ክተሓባበሮም ንሱ ከኣ ሓቢሩ ምስኦም ገዛእ ርእሱ ከጥፍእ ምዃኑ ብምትላል ናብ ገዝኡ ክመጹ ይዕድሞም ከም ነበረ ኮዮዶ ዝተባህለ ኣገልግሎት ዜና ጃፓን ሓቢሩ። ሺራይሺ ኣብ ትሕቲ ቀይዲ ክኣቱ ዝኸኣለ ሓዋ ንሓንቲ ግዳይ ዘስካሕክሕ ጭካነ ዝገበኛ ዝኾነት ጓል 23 ዓመት ጓል ኣንስተይቲ ሓፍቱ ደሃይ ኣጥፊኣ ድሕሪ ምሽራባ ንናይ ትዊተር ሕሳባ ብምፍታሽ ምንጪ ብምርካብ ንፖሊስ ድሕሪ ምሕባሩን ፖሊስ ከኣ ብመሰረት ዝረኸብዎ ሓበሬታ ኣብ መንበሪ ገዛ ሺራይሺ ብምፍታሽ ኣብ ዝተፈላለዩ ፍሪጅን ካልእ መዝሓሊ ሳንዱቓትን ተቖራረጸ ኣካላት ናይ ወዲ ሰብ ድሕሪ ምርካቦም እዩ። ኣብቲ 3 ዓመት ዝወሰደ መስርሕ ፍርዲ ኣኽበርቲ ሕጊ ተኸሳሲ ናይ ሞት ብይን ክወሃቦ ክጠልቡ ከለዉ ጠበቓታት ክሱስ ከኣ እቶም ግዳያት ብፍቓዶም ክሞቱ ምምራጾም ቅልል ዝበለ ፍርዲ ክወሃቦ ክከራኸሩ ጸኒሖም። እንተኾነ ግን ኣብ ዛማ እተባህለት ኣብ ጥቓ ቶክዮ ትርከብ ከተማ ዝነብር ወዲ 30 ዓመት ሺራይሺ ብኣንጻር ናይቲ ጠበቓታት ዘቕረቦ ምጉት ንግዳያት ባዕሉ እምበር ብገዛእ ፍቓዶም ከም ዘይሞቱ ተኣሚኑ። ነቲ ብይን ዝሃበ ናኩኒ ያኖ ዝተባህለ ዳኛ ትሽዓተ መንእሰያት ብኸንቱ ምጥፍኦም ኣዝዩ ዘሕዝን ምዃኑ ብምግላጽ እቲ ገበን ጨካንን ባርባራውን ክብል ገሊጽዎ። እቲ ናይ ሞት ፍርዲ ዝሃበ መጋባእያ 16 ሰባት ዝሕዝ እኳ እንተኾነ እቲ ናይ መወዳእታ ፍርዲ ንምዕዛብ ግን ልዕሊ 400 ሰባት ኣብ ኣፍ ደገ ቤት ፍርዲ ኮይኖም ከም ተኣኻኸቡ ብተወሳኺ ተፈሊጡ። ድንግልናን ዝፈረሰት ሕብራዊት ቬሎ። ሓደ ንኽምርዖ ዝዳሎ ዝነበረ ወዲ 32 ዓመት ሕጹይ መንእሰይ ኣብ ሶሻል ሜድያ ረዲት ነዚ ዝስዕብ ሕቶ ብምቕራብ ካብ ኣንበብቲ ሓገዝ ሓቲቱ። ንሱ፣ ኣነን ጓል 23 ዓመት ሕጽይተይን ኣብ ቀረባ እዋን ክንምርዖ መዲብና ኔርና። ስድራይ ሃይማኖታውያን ኣኽረርቲ እዮም። ሓደ ካብ ባህልን ልምድን ስድራ ቤተይ ከኣ መርዓት ቅድሚ ቃል ኪዳን ምእሳራ ድንግልናኣ እንተ ደኣ ፈሪሱ ጻዕዳ ቬሎ ክትለብስ ኣይግባኣን እዩ ዝብል እዩ። ስድራይ ድማ እዛ ክምርዓዋ ተዳልየ ዝነበርኩ ኣፍቃሪተይ ድንግል ከም ዘይኮነት ድሮ ፈሊጦም ነይሮም እዮም። ምስ ሕጽይተይ ምስ ተዓረኽና ኣደይ ሕጽይተይ ድንግል እንተ ደኣ ኮይና ሓቲታትኒ ነይራ። ኣነ ኸኣ ብቕንዕና ቅድመይ ካልኦት ኣዕሩኽ ከም ዝነበርዋ ሓቢረያ። ድሕሪዚ ነፍቃሪተይ ኩሉ እቲ ዝኾነ ብምንጋር ሕብራዊ ቬሎ ንክትክደን ፍቓደኛ እንተኾይና ሓቲተያ። ብተግባረይ ድማ ካብ መጠን ንላዕሊ ሓሪቓን ኣንጸርጺራን እኳ እንተነበረት ንሕቶይ ግን ኣይነጸገቶን። እንተኾነ ግን ነዊሕ ከይጸንሐት ስለ እተጣዕሰት ስለ ዘዋረድካንን ዘሕነቕካንን ኣይምርዓወካን ኢላትኒ። ብወገነይ ዝዓብን ዘሕርቕን ጉዳይ ኮይኑ ኣይረኸብክዎን። ስለዚ ተጋግየ ወይ ከኣ ዓገብ እንተ ደኣ ኮይኑ ሓብርኒ ብምባል ሓቲተያ። እዚ መንእሰይ ንሕቶኡ ካብ ዝተፈላለዩ ወሃብቲ ርእይቶ ዓብላሊ ተቓውሞ ዘለፋ ዝሓዘ መልሲ ዝረክብ ክኸውን ከሎ፣ ሓደ ካብኣቶም ድማ እዚ ሕማም እዩ፣ እታ ጓል ክሳብ ሕጂ ምሳኻ ምጽናሓ እውን ዘገርምን ዘይእመንን እዩ ብምባል ርእይቶኡ ሂቡ። ንስኹም ከ ክቡራት ተኸታተልትና ርእይቶኹም እንታይ እዩ? ንሕና ብወገንና ሪጣ ዝተተሓንከለይ ዝብል ምስላ ወፊናሉ ኣለና። መርዓ ሰብኣያ ነበር ዝዘረገት ሰበይቲ። ኣብ ዝሓለፈ ሰሙን ኣብ ኦል ሴንትስ ካቴድራል ዝተባህለ ኣብ ከተማ ካምፓላ ኡጋንዳ ክካየድ ተሓሲቡ ነበረ መርዓ ናብ ዓውደ ክርፍስ ተቐይሩ። ኖርማን ሙሲንጋ ዝተባህለ ላዕለዋይ በዓል ስልጣን ፖሊስ ትራፊክ ኡጋንዳ ኣንኩንዳ ምስ ዝተባህለት ሓዳሽ መጻምድቱ ቃል ኪዳን ንምእሳር ኣብ ሸባሸበሉ ዝነበረ እዋን ኢስተር ኩንኩሃይረ ዝተባህለት ሒሙኡ ምስ ሰሓታ ናብቲ ቤተ ክርስቲያን ብምምጻእ ነቲ ስነ ስርዓት ቢትቢቶ እትያትሉ። ናብቲ ስነ ስርዓት ሰዓት 8 ንግሆ ዝመጸት ንሙሲንጋ ቀዳመይቲ ሰበይቲ ነበረት ኢስተር ካብ ጠበቓኣ ዝተጻሕፈ ደብዳቤ ሒዛ ናብ ቤት ጽሕፈት ካህን ናይቲ ቤተ ክርስቲያን ብምእታው ሙሲንጋ ሕጋዊ በዓል ቤተይ እዩ። ኣብ ልዕሊ ሕጋዊ ሓዳሩ ዘይሕጋዊ ሓዳር ይምስርት ኣሎ። ስለዚ ዝግበር ዘሎ ናይ መርዓ ወይ ባርኾት ስነ ስርዓት ደው ክብል ኣለዎ ብምባል ጥርዓን ኣቕሪባ። ካህን ጄምስ ኣባላ ነቲ ድሮ ኣብ ቤተ ክርስቲያን ምስ ሓዳስ መርዓቱ ተራኺቡ ዝነበረ ሙሲንጋ ናብ ቤት ጽሕፈቱ ብምጽዋዕ ከዛርቦ ኣብ ዝፈተነሉ ምስ ሒሙኡ ኢስተር ንልዕሊ 10 ደቂቕ ዲቕ ዝበለ ቆይቂ ከም ዝኣተወን ኣብ ተኣፋፊ ቦታ ከም ዝሃረማን ኣብቲ ቦታ ዝነበረ መሰኻኽር ፕራይዋይን ዝተባህለ መርበብ ሓበሬታ ገሊጹ። ሙሲንጋ ብተወሳኺ ነቶም ካህን ምስ ኢስተር ዝነበሮ ቃል ኪዳን ኣብ 2019 ብሕጋዊ መስርሕ ከም ዘፍረሰን ኢስተር ድማ ነቲ ፍትሕ ብምቅዋም ይግባይ ከም ዘይበለት ድሕሪ ምብራህ ምስ ኣንኩንዳ ድሮ ኣብ ቤት ጽሕፈት መዝገብ መርዓ ካምፓላ ብወግዒ ቃል ኪዳን ከም ዝኣሰረን ናብዚ ቤተ ክርስቲያን መምጺኡ ከኣ ባርኾት ንምርካብ ምዃኑ ገሊጹሎም። ኣብ መወዳእታ ሙሲንጋ ነቲ ብተደጋጋሚ ትውጭ ዝነበረት ሒሙኡ ንምዕጋስ ፖሊስ ከም ዝጸውዐን ፖሊስ ድማ ጠበቐን መጺኡ ክሳብ ዘይፈትሐን ንኢስተርን ኣሕዋታ ናብ ቤት ማሕቡስ ከም ዝዳጎነን ተፈሊጡ። ኢስተር በቲ ዝወረዳ ማህሰይቲ ንሒሙኣ ብሕጋዊ መንገዲ ክትከሶ ምዃና ፈኪራ ስለ ዘላ ኣብ መንጎኦም ተፈጢሩ ዘሎ ዕግርግር ብቐሊሉ ዝቕህም ኣይመስልን። ኣብ ሞትሎ ኣብ ሰማይ። ኣብ ዝሓለፈ ሕዳር ሓለቓ ሃገራዊት ጋንታ ሩስያን ክለብ ዜኒት ፒተርስበርግን ኣርተም ዲያዝባ ግብሪ ሕቡእ እናፈጸመ ከሎ ዝተሳእሎ ቪድዮ ብሓደ ቀርሳኒ ወይ ድማ ሃከር ተሰሪቑን እቲ ቀርሳኒ ድማ 5 ሚልዮን ዶላር ክኸፍል ወይ ከኣ ነቲ ቪድዮ ናብ ሶሻል ሜድያ ክዝርግሖ ምዃኑ ናይ ምፍርራሕ መልእኽቲ ልኢኹሉ ነይሩ። ድዝየባ ነቲ ዝተሓተቶ መከሓሲ ገንዘብ ክኸፍል ፍቓደኛ ስለ ዘይነበረ እቲ ቪድዮ ኣብ ሶሻል ሜድያ ብምዝርግሑ ኣብ ልዕሊ እዚ ጥቃዓይ ብዙሕ ወቐሳን ዘለፋን ድሕሪ ምውራዱ ካብ ሃገራዊት ጋንታ እውን ተባሪሩ እዩ። ዲዮዜባ በቲ ዘጋጠሞ ውርደት ሞራሉ ንኸይስበርን ሕማቕ ንኸይስምዖን ካብ ደቂ ጋንትኡ ደገፍ ዝረኸበ ክኸውን ከሎ ክልተ ናይ መንገዲ ኣየር ፖቤዳ ዝሰርሑ ሩስያውያን ፓይሎት ድማ ንዕኡ ንምድጋፍ ካብ መስመሮም ወጺኦም ኣብ ሰማይ ብናይ ሞትሎ ቅርጺ በሪሮም። እቲ ነቶም ፓይሎታት ዘካየዶ ዘይንቡር በረራ መስመር በረራ ብዝተኸታተል ሶፍትዌር ተሳእሎ ክኸውን ከሎ በቲ ዘካየድዎ ጊንጢ ተግባር ድሕነት ተሳፈርቲ ኣብ ሓደጋ ብምውዳቖምን ስነ ምግባር ብምጥሓሶምን ከኣ መርመራ ይግበረሎም ኣሎ። እቶም ኣብረርቲ ብወገኖም መራኸቢ ራድዮ ናይተን ዘብርወን ዝነበሩ ነፈርቲ ብግቡእ ይሰርሕ ኣሎ ንምርግጋጽ ነቲ ዝፈጸምዎ መናውራ ንኽገብሩ ኣቐዲሞም ፍቓድ ሓቲቶም ከም ዝነበሩ ይሕብሩ። ብዙሓት ወገናት እቶም ኣብረርቲ ኣብቲ ጻዕቂ ትራፊክ ነፈርቲ ዘለዎ ሰማያት ቦሽኮርታስ ከምዚ ዝኣመሰለ ሓደጋ መናውራ ምፍጻሞም ኣምሪሮም ኮኒኖሞ። እምበኣርከ ዝኸበርኩም ተኸታተልትና ናይ ሰሙን ኣገረምቲ ዜናታት ዓለም ነዚ ዝመስል ነይሩ። ኣብ ዝመጽእ ብተፈለየ ስጋብ ንራኸብ ሰሰናዩ።